ዓርቢ 27 ሕዳር 2020 ወይ ከዓ 18 ሕዳር 2013 ዓመተ ምህረት እዩ። መደባትና ብዜና ጀሚርና። ድሕሪ ዜና ዝህሉ ግዜና ተበግሶ መስርሕ ሰላም ሕብረት ኣፍሪቃ ዝጠመተ ክኸውን እዩ። ነዚ ተበግሶ እዚ ናብ ኢትዮጵያ ዝኸዱ ልኡኻት ቀዳማይ ሚኒስትር ኣብይ ኣሕመድ ኣዘራሪቦምም ኣለዉ። ነዚ ተበግሶ መስርሕ ሰላም ሕብረት ኣፍሪቃ ብዝምልከት ድማ ንርእይቶ ክልላዊ መንግስቲ ትግራይ ዘንጸባርቕ ርእይቶ ዝህቡና ጋሻ ካብዚ ካብ ኣሜሪካ ሒዝናልኩም ኣለና። ንኹሉም ሰላም ሲኹም ምድላዋትና ክትከታተሉ ዝዕድመኩም እኒ ኣፈወርቂ እየ። ዜና ከነቐድም ኢና ካብ ገብረ ገብረ መድህን። ከምሲዩ ዜና ከስምዐኩም። ቀዳማይ ሚኒስትር ኣብይ ኣሕመድ ናይ ደቡብ ኣፍሪካ ፕሬዚዳንትን ናይ እዋኑ ኣቦ ወንበር ሕብረት ኣፍሪካን ሲሪል ራማፎዛ ፍሉይ ልኡኽ ገይሮም ንዝሸምዎም ሰለስተ ኣባላት ዝሓቐፈ ጉጅለ ልኡኽ ሎማዓንቲ ተቐቢሎም ኣዘራሪቦም። ኢትዮጵያ ሕጊ ንምኽባርን ናይ ህወሓት ጉጅለ ገበን ኢሎም ንዝጸውዕዎምን ናብ ሕጊ ንምቕራብ ንእትገብሮ ጻዕሪ ናይ እዋኑ ኣቦ ወንበር ሕብረት ኣፍሪካ ዝርድኡ ምዃኖም ዘለዎም ምስጋና ቀዳማይ ሚኒስትር ኣብይ ገሊጾም፣ ብዛዕባ መስርሕ ምኽባር ሕጊ ነቲ ጉጅለ ልኡኽ መብርሂ ሂቦም ይብል ጸብጻብ መለስካቸው ኣምሃ። ድሕሪ ዜና ክንውስኸሉ ኢና። ናይ ኢትዮጵያ ቀዳማይ ሚኒስትር ኣብይ ኣሕመድ ኣብ ልዕሊ ሓይልታት ትግራይ ናይ መወዳእታ ምዕራፍ ወታደራዊ መጥቃዕቲ ድሕሪ ምእዛዞም ሰባት ካብ መቐለ ይሃድሙ ከም ዘለዉ ተፈሊጡ። ፍርቂ ሚልዮን ህዝቢ ከተማ መቐለ ካብ መራሕቲ ትግራይ ንርእሶም እንተ ደኣ ዘየርሒቖም ምሕረት የለን ኢሉ መንግስቲ ኣጠንቂቑ እዩ። ቀዳማይ ሚኒስትር ኣብይ ወታደራዊ ኣሃዱታት ክኣትዉ ትእዛዝ ስለ ዝተውሃቦም ነበርቲ መቐለ ዕጥቆም ክፈትሑን ኣብ ገዛውቶም ኮፍ ክብሉን ትማሊ ሓሙስ ኣጠንቂቖም እዮም። መንግስቶም ንሲቪላት ከም ዝከላኸል እውን ገሊጾም ኣለዉ። ቀዳማይ ሚኒስትር ኣብይ መራሕቲ ህወሓት ኣብ ውሽጢ 72 ሰዓታት ኢዶም ክህቡ ወይ ኣብ ልዕሊ ዋና ከተማ መቐለ ወታደራዊ መጥቃዕቲ ከም ዝወስዱ ኣጠንቂቖም እዮም። እዚ ከምዚ ኢሉ እናሃለወ 6 ሚልዮን ህዝቢ ትግራይ ምግብን ካልኦት ቀረባትን ይጽንቀቖ ኣሎ። ሕቡራት መንግስታት ገለልተኛ ዝኾኑ ኣካላት ሰብኣዊ ሓገዝ ከቕርቡ ብቕልጡፍ ክፍቀድ ጸዊዑ ኣሎ። ድሮ ኣማእቲ ሰባት ተቓቲሎም፣ ልዕሊ 43,000 ሰባት ድማ ናብ ሱዳን ሃዲሞም ኣለዉ። ላዕለዋይ ኮሚሽነር ስደተኛታት ውድብ ሕቡራት መንግስታት ነቲ ኣብ ኢትዮጵያ ክልል ትግራይ ይካየድ ዘሎ ኲናት ብምህዳም ብበዝሒ ናብ ምብራቓዊ ሱዳን ይውሕዙ ዘለዉ ስደተኛታት ንምዕዛብን ንምግምጋምን ኣብ ዋና ከተማ ካርቱም ኣትዮም። ኣብዚ ወርሒ ጥራሕ ልዕሊ 43,000 ዝኾኑ ኢትዮጵያውያን ኣብ ምብራቓዊ ሱዳን ኣትዮም ኣለዉ። ሊዛ ሽለይን ንዝለኣኸቶ ሪፖርት ሳራ ፍስሃየ ክተቕርቦ እያ። እቶም ላዕለዋይ ሓላፊ ስደተኛታት ኣብ ውድብ ሕቡራት ሃገራት ምስ ሰበ ስልጣን ካርቱም ተራኺቦም ከመይ ክተሓጋገዙ ከም ዝኽእሉን ኣብ ዘድልዩ ነገራትን ዘትዮም እዮም። ወሃቢ ቃል UNHCR ባባር ባልቾ ሓደሽቲ ቦታታት መዕቆቢ ስደተኛታትን ዝዓርፍሎም ገዛውትን ይስርሑ ከም ዘለዉ ተዛሪቦም እዮም። ንሶም ንVOA ከም ዝበልዎ UNHCR ንልዕሊ 10,000 ዝኾኑ ስደተኛታት ካብቲ መዋሰኒ ቦታ ብምልዓል ናብ ኣብ ውሽጢ ሱዳን ዝርከብ መዕቆቢ ኣዘዋዊርናዮም ኢና። እንተኾነ ግን ብዙሓት ኣብቲ ዝነበርዎ ክጸንሑ እዮም ዝመርጹ። ምኽንያቱ ድማ ተፈልዮም ዝተረፉ ስድርኦም ክመጹ መንታን ክቕበልዎም ይብሉ። That's why one important service that we humanitarians working with authorities are providing is family tracing services. We have been able to ንዕኡ እዩ ኣብቲ ስድራ ምትእኽኻብ ዝብል እቲ ካብቶም ምስ ሰበ ስልጣን ሱዳን ብምትሕብባር እንሰርሐሎም ዘለዉ ጉዳያትና። ገሊኦም ምስ ስድርኦም ዝተራኸቡ ኣለውና፣ እቶም ዝበዝሑ ግን ብድሕሪኦም ዝተረፉ እዮም። ገሊኦም በቲ ጎንፂ ዝሰምዕዎም ድምፅታት ተሰናቢዶም ዝመፁ እዮም። ገሊኦም ግን ቅድሚ እቲ ኩነታት ምፍጣሩ ዝወፁ እዮም እዮም ዝበሉ። UNHCR በቶም ኣብ ውሽጢ ኢትዮጵያ ትግራይ ብፍላይ ድማ 500,000 ህዝቢ ዝነብረላ ከተማ መቐለ ዝርከብ ህዝቢ ኣሻቒልዎ ከም ዘሎ ሓቢሩ እዩ። ድሕሪ ቀዳማይ ሚኒስትር ኢትዮጵያ ኣብ ትግራይ ናይ መወዳእታ ዙር ፕላን ዝበልዎ ኲናት ዕላዊ ምግባሮም ኣብ ብዙሓት ተጣበቕቲ ሰብኣዊ መሰላትን ኣክቲቪስታትን ስግኣት ወሲኹሎም። ንመቐለ ምውቃዕ ማለት ምናልባት ኣብ ኲናት ዝፍጸም ወንጀል ከይኸውን ውድብ ሕቡራት ሃገራት ኣጠንቂቑ እዩ። ኣብ ትግራይ 96,000 ዝኾኑ ኣብ ኣርባዕተ መዕቆቢ ስደተኛታት ዝርከቡ ኤርትራውያን ካልእ ተወሳኺ ሻቕሎት ኮይንዎ ኣሎ። ቅድሚ እቲ ጎንፂ ምጅማሩ ኣብ መፈለምታ ወርሒ ሕዳር UNHCR ናብቲ ቦታ ናይ ምእታው ዕድላት ከም ዝነበርዎ ይዛረቡ። Since the start of it, we have lost access. We had done, and these refugees rely on humanitarian distributions. ድሕሪ ምጅማር እቲ ኲናት ክንኣቱ ይከኣልናን። እቶም ስደተኛታት ብወሃብቲ ሓገዝ ብዝረኽብዎ ዝናበሩ እዮም። ነቶም ዝነበሩና ኣከፋፊልና ኢና፣ ቅድሚ እቲ ኲናት ምጅማሩ ማለት እዩ። እንተኾነ ግን እቲ ዝሃብናዮም ሓገዝ ወዲኦም ካብ ሶኒ ጀሚሩ ዝበልዕዎ መግቢ የብሎምን እዮም ዝበሉ። UNHCR ክልቲኦም ወገናት ብዘይገለ ቅድመ ኩነትን ከልካላይን መገድታቶም ንወሃብቲ ሓገዝ ብምኽፋት ነቶም ቅልጡፍ ሓገዝ ዘድልዮም ስደተኛታት ክበጽሑሎም ክተሓባበሩ ጸዊዖም እዮም። ነመስግነካ ገብረ። እዚ ሬድዮ ድምፂ ኣሜሪካ እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሎሚ ንግሆ ንፕሬዚደንት ላይቤርያ ነበር ኤለን ጆን ሰርሊፍ፣ ፕሬዚደንት ሞዛምቢክ ነበር ጃኪም ቺሳኖ፣ ፕሬዚደንት ደቡብ ኣፍሪቃ ነበር ኪጋሊማ ሞታሊዝ ተቐቢሎም ኣዘራሪቦም ኣለዉ። ሰለስቲኦም ልኡኻት ብናይዚ እዋን ኣቦ መንበር ሕብረት ኣፍሪቃ ሰርሊ ራማፎዛ ፍሉያት ልኡኻት ንሽምግልና ሰላም ኮይኖም ዝተሰየሙ እዮም። ቤት ጽሕፈት ቀዳማይ ሚኒስትር ኢትዮጵያ ብዛዕባ እዚ ዘውፅኦ መግለጺ ብከምዚ ስዕብ ሒዘ ኣለኹ። እቲ ቤት ጽሕፈት ቀዳማይ ሚኒስትር ኢትዮጵያ ብጽሑፍ ዘውፅኦ መግለጺ ከም ዝብሎ፣ ቀዳማይ ሚኒስትር ኣብይ ኣሕመድ ንኣቦ መንበር ሕብረት ኣፍሪቃ ፕሬዚደንት ሰርሊ ራማፎዛ ነቲ ዘርኣይዎ ሻቕሎትን ነቲ ኢትዮጵያ ካብ ተሓታትነት ንምህዳም ዝግበር ተግባር ከብቅዕን ጉጅለ ገበነኛታት ህወሓት ንዝበልዎም ናብ ፍርዲ ንምቕራብ ትገብሮ ዘላ ጻዕሪ ዘሎ ምርዳእ ተኻፋሊ ምዃኖምን ነቶም ፍሉያት ልኡኻት እውን ብኣባታዊ ሻቕሎት ናብ ኢትዮጵያ ምምፅኦምን ዝበልጸገትን ዝተረጋገአትን ኢትዮጵያ ንምርኣይ ዘሎ ባህጊ ኣፍሪቃውያን ኣሓትን ኣሕዋትን ብምድጋም ኣመስጊኖሞም ይብል። ቀዳማይ ሚኒስትር ኣብይ ኣሕመድ ኢትዮጵያ ነቲ ንኣፍሪቃዊ ጸገማት ኣፍሪቃዊ ፍታሕ ዝብል ጽኑዕ መምርሒ ዝተንጸባረቆ ስጉምቲ ትንእዶ ምባሎምን ብድሕሪኡ እውን ነቲ ጉጅለ ልኡኽ ብዛዕባ ድሕረ ባይታት ሕጊ ንምኽባር ክብሉ ዝጽውዕዎ ኣብ ትግራይ ዝካየድ ዘሎ ስርሒት መብርሂ ምሃቦምን እቲ መግለጺ ጠቒሱ ኣሎ። ንልዕሊ 2 ዓመታት ነቲ ሃገር ንምህዋኽ በብኸባቢኡ ኣጀንዳ ምትኹታኹን ዘይምርግጋእን የዋድድ ነይሩ ንዝበልዎ ህወሓት መንግስቶም ብትዕግስቲ ሒዝዎ ከም ዝጸንሐ ኣስፊሖም ገሊጾምሎም ይብል እቲ መግለጺ። ፌደራል መንግስቲ ብሰላማዊ መንገዲ ጸገማት ንምፍታሕ ዝገበሮ ዝበልዎ ሓያለ ፈተነታት እውን ሓቢሮም፣ ግን ደይ መደይ ተባሂሉ ተወጢኑ ኣብ ልዕሊ መከላኸሊ ሓይሊ ሰሜን እዚ ዝተወስደ መጥቃዕቲ ብመሰረት ሕጊ ገበን ኢትዮጵያ ክሕደት ሃገር ብምዃኑ ፌደራል መንግስቲ ንሕገ መንግስታዊ ስርዓት እታ ሃገር ንምሕላው ነዚ ናይ ሕጂ ስጉምቲ ንምውሳድ ናይ መወዳእታ ምኽንያት ኮይንዎ ክብሉ ኣረዲኦም ይብል እቲ መግለጺ። ኣብቲ ክልል ኮነ ኣብ ምልእቲ እታ ሃገር ላዕለዋይነት ሕጊ ንኽኽበር ምግባር ስልጣንን ግዴታን ዘለዎ ፌደራል መንግስቲ እዩ። እዚ ምግባር ዘይምኽኣል ከኣ ብሕጊ ናይ ዘይምሕታት ባህሊ ብምስፍሕፋሕ ንህልውና ሃገር ንሓደጋ ዘቃልዕ እዩ ክብሉ ገሊጾም ኢሉ ኣሎ እቲ መግለጺ። ኣብ እዋን እቲ ምስቶም ፍሉያት ልኡኻት ኣፍሪቃ ዝተኻየደ ምይይጥ፣ እቶም ቀዳማይ ሚኒስትር ኣብ እዋን እቲ ሕጊ ናይ ምኽባር ስርሒት ዝበልዎ ድሕነት ሰላማውያን ሰባት ክሕሎ መንግስቲ ዝለዓለ ውፉይነት ገይሩ እዩ። እዚ እውን ህዝቢ ብብዝሒ ኣብ ዝነብረለን ከተማታት እቲ መከላኸሊ ሓይሊ ውግእ ካብ ምክያድ ተቖጢቡ እዩ። ንህዝቢ እቲ ክልል ዘድልዮ ሰብኣዊ ሓገዝ ንምግምጋም ዝምልከቶም ኣካላት ፌደራል ዝርከብዎ ዝለዓለ ኮሚቴ መስሪቱ እዩ። ሚኒስትር ሰላም ምስ ትካላት ሕቡራት መንግስታት ብምዃን ሰብኣዊ ረድኤት ዝበጽሓሉ መስመር ንምልላይን ንምግላጽን ይሰርሕ ኣሎ። ሃዲሞም ዘለዉ ዜጋታት ናብ ከባቢኦም ቅድሚ ምምላሶም ኣብ ኣርባዕተ ካምፕታት ገይሩ ክቕበሎም ድልው እዩ። ኣብ ትግራይ ሕብረ ፓርቲ ዝሓዘ ምምሕዳር ኣብ ትሕቲ እዚ ፌደራል ኮይኑ ክዓዪ ጻዕሪ ይግበር ኣሎ። ንጉጅለ ህወሓት ሒዝካ ናብ ፍርዲ ንምቕራብ ቆሪጹ ኣሎ። ኣብ ትግራይ ብህወሓት ዓንዩ ንዝበልዎ ህዝባዊ ትሕተ ቅርጽን መሳለጥያታት መራኸቢ ሓዊሱ እንደገና ንምህናጽን ብጠቕላላ ከኣ ንኹሉ ዝሓቖፈት ሓደ ንሓደ ዘይጭቁነላ ዲሞክራሲያዊት ኢትዮጵያ ንምፍጣር እቲ ፌደራል መንግስቲ ብዘየማትእ ውፉይ ምዃኑ ቀዳማይ ሚኒስትር ኣብይ ኣሕመድ ነቶም ጉጅለ ልኡኻት ኣብ እዋን እቲ ምይይጥ ገሊጾምሎም ይብል ቤት ጽሕፈት ቀዳማይ ሚኒስትር ኣብይ ኣሕመድ ዘውፅኦ ናይ ጽሑፍ መግለጺ። እዚ ሬድዮ ድምፂ ኣሜሪካ እዩ። ካብዚ ቀጺልና ኸዓ ብዛዕባ እዚ ተበግሶ መስርሕ ሰላም ሕብረት ኣፍሪቃ ንመርገጺ ክልላዊ መንግስቲ ትግራይ ዘንጸባርቑ ሓደ ጋሻ ሒዝናልኩም ኣለና። ናብኡ ክንሓልፍ ኢና። ሕብረት ኣፍሪቃ ጥራይ ዘይኮነ ማሕበረሰብ ዓለም ብምሉኡ እዚ ኩናት እዚ ጠጠው ክብል ኣለዎ። እቲ ተፈጢሩ ዘሎ ጸገም ፖለቲካውን ሕገ መንግስታውን ስለ ዝኾነ እቲ ውግእ ጠጠው ኢሉ ኩሎም ዝምልከቶም ኢትዮጵያውያን ናብ ሰላም ክመጹ ኣለዎም ዝብል ጻውዒት የቃልሑ ኣለዉ። ንሕና እውን ቅድምን ኣብ እዋን ውግእን ዝበልናዮ እቲ ግጭት ብሰላምን ልዝብን ክውዳእ ዝብል እዩ። ሎሚ እውን መወዳእታ ዝረክብ ብልዝብ እዩ በሃልቲ ኢና ኢሎም ኣምባሳደር ፍስሃ ኣስገዶም። ኣብ ሕቡራት ሃገራት ኣምባሳደር ኢትዮጵያ ዝነበሩ ኣቶ ፍስሃ ኣስገዶም ሎሚ ኣብዚ ኣብ ዩናይትድ ስቴትስ እዮም ዝርከቡ። በትረ ስልጣኒ ብቴሌፎን ኣዘራሪብዎም፣ ናብኡ ክሕልፈኩም። ኣምባሳደር ፍስሃ ኣስገዶም ክብረት ይሃበለይ። ብመሰረት ዝረኸብናዮ ሓበሬታ ካብ ኣዲስ ኣበባ ኣቦ ወንበር ሕብረት ኣፍሪቃ ዝመዘዝዎም ሰለስተ ሸምገልቲ ኣዲስ ኣበባ ኣትዮም ምስ ቀዳማይ ሚኒስትር ኣብይ ኣሕመድ ከም ዝተዘራረቡ ሎሚ ሰሚዕና ኣለና። እሞ ቅድም እንታይ በሉ እዚ ዜና እዚ ምስ ሰምዑ? የቐንየለይ በትረ። እዞም ሽማግለታት ናይ ኣፍሪካ ሕብረት ቅድም ክብል እውን ኣብ መራኸቢ ሓፋሻት ወፂኡ ናይ ኣፍሪካ ሕብረት ኣቦ ወንበር ነዚ ተፈጢሩ ዘሎ ኲናት ብሰላም ብዕርቂ እንከሃባ ክውዳእ ይፅዕሩ ከም ዘለዉ ርኢና ነርና። ነገር ግን ኣብይ ኣሕመድ እቶም ሰባት ከዛርቦም እየ፣ እዚ ግን ዘይሕሰብ እዩ ኢሉ ክልተ ሰለስተ ሻዕ ከም ተዛረበ እውን ተኸታቲለ። ምናልባት ንእዋን እዚ ፍሉይ ዝገብሮ ኣፍሪካ ሕብረት ጥራይ ዘይኮነ ናይ ዓለም ሕብረተሰብ ብምሉኡ እዚ ጦርነቱ እዚ ጠጠው ክብል ኣለዎ። ፈጢሩ ዘሎ ፀገም ናይ ፖለቲካ ናይ ሕገ መንግስቲ ቀውሲ ስለ ዝኾነ ጦርነት ጠጠው ኢሉ ኩሎም ናይ ኢትዮጵያ ጉዳይ ዘእትዎም ኣካላት ናብ ሰላም ክመፁ ኣለዉ ዝብል ዝተፈላለዩ ኩርናዕ ይመፅእ ስለ ዘሎ እቶም ኣገደስቲ ዝበሃሉ ናይ ኣውሮፓ ሕብረት ኣብ ውሽጢ ኣውሮፓ ሕብረት ዘለዉ ኣገደስቲ ሃገራት ኣብ ኢትዮጵያን ኣብ ቀርኒ ኣፍሪካን ብዙሕ ሚና ዘለዎም ከምኡ እውን ብተወሰነ መልክዑ ናይ ፀጥታ ቤት ምኽሪ ናይ ሕቡራት መንግስታት ኩሎም ዳርጋ ሓደ ቃል ይዛረቡ ስለ ዘለዉ ንሕና ቅድሚ እቲ ጦርነት ምጅማሩ ሰላም ብድርድር ክውዳእ ኣለዎ ዝበልናዮ ሕዚ እውን መወዳእትኡ ከሃባ እዩ ዝውዳእ እምበር ብጦርነት ዝፍታሕ ነገር የለን ዝበልናዮ ናይ ኣዲስ ኣበባ መንግስቲ ልቢ ገዚኡ እዚ ኣብ መዓልቲ መዓልቲ ክውድኦ እየ ንትግራይ እዚ ከንበርኮ እየ ዝብል ከም ዘይኸውን ተዓዚቡ ክቕበሎም እሞ ናብ ሰላም ዕማመ ክንኣቱ ተስፋ ይገብር። ብመሰረት ሚድያታት ኢትዮጵያ እዞም ሰለስተ ኣጋይሽ ምስቶም ቀዳማይ ሚኒስትር ተዘራሪቦም እቶም ቀዳማይ ሚኒስትር ብዛዕባ ዝግበር ዘሎ ኣብሪሆምሎም እዩ ዝብል እቲ ዜና እምበር ብዛዕባ ምስ ክልል ትግራይ ይኹን ምስ ህወሓት ልዝብ ይጀመር ዶ ኣይጀመር ኣይተጠቕሰን። ብዛዕባ ሽምግልና ብዛዕባ ልዝብ ነቲ ንሶም ዝብልዎ ዘሎ ዓለም ትዛረበሉ ዘላ ኣይተጠቕሰን እሞ እንታይ ምባል ይከኣል ካብዚ? ናትካትኩም እምነት እንታይ ክኾን ይኽእል? ብሓደ ገፅ እቲ ንሕና ንሓቶ ዘለና ንዓለም ሕብረተሰብ እውን ንርድኦ ዘለና እዚ ጉዳይ እዚ ሒዞም ናብ ኣብይ ኣሕመድ ምኻዶም ብኣፍሪካ ሕብረት ደረጃ እታ ንኣፍሪካ ሕብረት የኽብር እየ ትብል ኣዲስ ኣበባ ቅድም እንክብል ኣብ ሕቡራት መንግስታት ፀጥታ ቤት ምኽሪ ሓደ ሓደ ምንቅስቃሳት እንትንገብር ኣብይ ኣሕመድ ዝሰደዶ መልእኽቲ እንታይ እዩ? ኣፍሪካ ሕብረት እዩ ዝምልከታ። ብሓደ ገፅ ናይ ውሽጢ ጉዳይ እዩ። ካብ ውሽጢ ጉዳይ ሓሊፉ ዝረአ ነገር ተልዩ እውን ምስ መሰል ናይ ኣፍሪካ መራሕቲ እየ ዝዘራረብ ዝብል ፀጥታ ቤት ምክሪ ስርሑ ከይሰርሕ ናብ ኣፍሪካ ከም ዝምለስ ገይርዎ እዩ። ብካሊእ ገፅ ከዓ ናይ ኣፍሪካ መራሕቲ ንኸኽብሮም ኣቢረ እየ ዘዘራረብክዎም እምበር ኣብዚ ጉዳይ እዚ ኢዶም ከእትዉ የብሎምን ኢሉ እዩ ክልተ ሻብ ሰለስተ ሻብ። ሕዚ እውን ካብኡ ተፈለየ ንሰምዖ ነገር የለን። ናይ ሕዚ ፍልይ ዝገብሮ እንታይ እዩ? ብኣፍሪካ ሕብረት ጥራይ ዘይኮነስ ብዓለም ደረጃ ብምሉኡ ኣብ ኣዲስ ኣበባ ክቃወሞ ዘይኽእል ፀቕጢ ይፍጠረሉ ኣሎ። እቶም ንዓይ ይሕግዙኒ እዮም ዝበሎም ዓድታት እውን ሕዚ ከም ዘይስዕር፣ ከም ዘየንበርክኽ፣ 72 ሰዓታት፣ 72 ሰዓታት እናበለ ንትግራይ ክቆፃፀር ከም ዘይኽእል፣ ካሊእ ተሪፉስ ብናሃቶም ትንተና ከምቲ ንሱ ዝብሎ ዓበይቲ ከተማታት ትግራይ ተቆፃፂረ ብድሕሪኡ ብሰላም ከመሓድራ እየ እቲ ዓዲ እኳ እንተበለ ኣብ መጨረሽኡ ናብ ድርድር ክቐርብ ከም ዘለዎ እምበር ንትግራይ ከምኡ ገይሩ ኣብ ኢዱ ከእትዋ ከም ዘይክእል ንመውፅኢኡ ዝኾኖ ምስ ብኣፍሪካ ሕብረት ዝግበር ስምምዕነትን ምድርዳርን ክቕበል ይኽእል ይኸውን ዝብል ግምት ኣለኒ። ኣብ መሬት ለውጢ ከም ዘየለ ያው ከም ዝተለመደ ፅባሕ ንግሆ ክውድእ ኢሉ እንተነፂግዎ ከዓ መጨረሽቱ ዕንወት እዩ ዝኸውን ንመንግስቲ ኢትዮጵያ። ብዘሕዝን መልክዑ ንኩላህና ህዝቢ ትግራይ ይኹን ካሊእ ህዝቢ ኢትዮጵያ ካብ ጦርነት ዝጥቀመሉ ነገር የለን። ናይ ኣብይ ሰራዊት ኣብ ትግራይ ከይዱ ስዒሩ ኣንበርኪኹ ንትግራይ ህዝቢ ክገዝእን ከመሓድርን ጨሪሶ ይኽእል። ኣምባሳደር፣ ቀንዲ መሻርክቲ ዩናይትድ ስቴትስ ኣብ ቀርኒ ኣፍሪቃ እትበሃል ኢትዮጵያ ኣመልኪቱ ዝሓለፈ ሰሙን ኣምባሳደር ቲቦር ናዥ ኣብ ጋዜጣዊ መግለፂ ነይሮም እሞ ክልቲኦም ወገናት ንመስርሕ ልዝብ ወይ ከዓ ንሽምግልና ቅሩብ ኣይኮኑን። እንድሕር ደኣ ተቐሪቦም ግን ዩናይትድ ስቴትስ ኣብ ቦታ ኣላ ብቅልጡፍ ክትሕግዞም እያ ዝብል መግለፂ ሂቦም ኣለዉ እሞ ምስቲ ክብሉ ንዝፀንሑ ዝጋጮ እዩ። እንታይ እዩ ምስ ኣሜሪካ ዘይተረዳድእኩምሉ ኩነታት ኣሎ ወይ መርገፂኹም ብንፁር ኣይፈልጥዎን ድዮም? ብጣዕሚ እዩ ዘሕዝን። እንዲያውም እቶም መግለፂ ዝሃቡ ሰባት ንኢትዮጵያን ንመራሕቲ ትግራይን ብቐረባ ካብ ዝፈልጡ ኣካላት ናይቲ መንግስቲ እዮም። ናይ ትግራይ መንግስቲ መግለፂ እውን ኣይፈልጥዎን ንክብል ጨሪሱ ኣይክእልን። እንኳን ዶ ኣብ ኣደባባይ ብሚድያ ቅድሚ ጦርነትን ድሕሪ ጦርነትን ናይ ትግራይ መንግስቲ ሎሚ ይኹን ፅባሕ ብዘይ ምንም ቅድመ ኩነት ኮፍ ኢልና ንዘራረብ፣ ጦርነት ጠጠው ነብል፣ ብድሕሪኡ ኩሉ ኣብ ናይ ጉዳይ ኢትዮጵያ ዝምልከቱ ኣካል ፖለቲካ ፓርቲታት ይኹኑ፣ ብሄር ብሄረሰባት ይኹኑ፣ ሲቪክ ማሕበረሰብ ይኹኑ ዝብልስ ኣነ ክሳዕ ዝፈልጦ ካብ ትግራይ መንግስቲ ብቐጥታ ብደብዳቤ ካብ ተፃሓፈሎም ሓደ ንኣሜሪካ ወፃኢ ጉዳይ ስቴት ዲፓርትመንት እዩ። ናይ ኣሜሪካ ኤምባሲ ኣዲስ ኣበባ እዩ። ብቐረባ ዝፈልጦም ዲፕሎማት እውን ገና ጦርነት ዘይተጀመረ፣ ጦርነቱ ምስ ተጀመረ ማስረጃ ኣብ ኢዶም ኣለዎም። ኣይፈልጡ ዝበሃል ነገር ቀልዲ እዩ። እንዲያውም ሓደ ሓደ ናይ ኣብይ ደገፍቲ የለን ክሰዓሩ ስለ ዝኾኑ፣ ስለ ዝፈርሑ፣ ስለ ተኸበቡ እዮም፣ መዓሎ በፂሖም እዮም እዞም ኣይተቐበልዎን ዝብሉ ኣካላት ዘወር ኢሎም እውን ክሰዓሩ ስለ ዝቐረቡ እዮም ዝብሉና ብጣዕሚ እዩ ዘሕዝን። ናይ ትግራይ ህዝቢ እዚ ኣይኮነን ዲዘርቭ ዝገብር፣ እዚ ኣይኮነን ኢሉ ብነ ይገርም። ኣብ ናይ ዓለም ለኸ ፖለቲካ ኣብ ብዙሕ ግዜ ንዕዘቦ ስለ ዝኾነ ምስ በዓል ግዜ ምኻድ ተለመደ። ኣምባሳደር ፍስሃ ትፈልጥዎ እንተኮይኖም ጥራሕ እየ ዝሓትት ዘለኹ። ካብ ትማሊ ጀሚሩ ኣብ ማሕበራዊ ሚድያታት ዝዝርጋሕ ኣሎ። ኣማኻሪ ፖለቲካ ፕረዚደንት ክልል ትግራይ ጌታቸው ረዳ ፈንዮሞ ዝብል እዩ። ፃውዒት ንማሕበረሰብ ዓለም እዩ። ኣርባዕተ ነጥብታት እውን ይጠቅስ እሞ ብዛዕባኡ ዝፈልጥዎ ነገር ኣሎ ዶ? ርእየዮ ኣለኹ እቲ መግለፂ። እቶም ዝተጠቐሱ ነገራት ብትኽክል ተቐመጡ እዮም። ኣጀንዳ ምቕማጥ እዩ። መጀመርያ ጦርነት ጠጠው ክብል ኣለዎ። ጦርነት ጠጠው ክብል እውን ጦርነት ጠጠው ምባሉ ዘረጋግፅ ሓይልታት ዝፈልይ ተዓዛባይ ክህሉ ኣለዎ። ብድሕሪኡ ሰብኣዊ ሓገዝ ክበፅሕ ኣለዎ። ናይ ሰብኣዊ በደላት ሂውማን ራይትስ ኣቢዩስስ እውን ክረኣዩ ኣለዎም። ናብ ፖለቲካ ዳያሎግ ክንኣቱ ኣለና ብሃገር። እዚኣቶም ማንም ዝፈልጦም ጉዳያት እዮም። ሳልሳይ ወገን እውን ተቐረፃይ ኣብ ዘይወፅእ ለፎ ብትሕዝትኡ ኣብቲ ዝተቐመጠ ምንም ፀገም ዘለዎ ይመስለኒ። ግን ኣቶ ጌታቸው ረዳ እዩ ውፅእዎ ብዝብል ግን ክሳብ ሕዚ ብትኽክለኛ ምዃኑ ከረጋግፅ ኣይከኣልኩን። ክብረት ይሃበለይ ኣምባሳደር ፍስሃ መብርሂ ስለ